እንድር ሕንቆ ኣብ ግዜ ውጋሕታ ተንስእ ተንስእ ይኸውን ምድላው ምልክታ ትዳሉ ተጋዳላይ ተዓምር ብረታ ሓርነታዊ ተኹሲ ክትከፍት ተፈታዊት ማሕታ ተፈታዊት ማሕታ። እዋን ድርህንቆ ኣብ ግዜ ውጋሕታ ተንስእ ተንስእ ይኸውን ምድላው ምልክታ ትዳሉ ተጋዳላይ ተዓምር ብረታ ሓርነታዊ ተኹሲ ክትከፍት ተፈታዊት ማሕታ ተፈታዊት ማሕታ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ገድሊ ህዝቢ ኤርትራ ተራ ኤርትራውያን ደቂ ኣንስትዮ ዘርዚርካ ዝውዳእ ኣይኮነን። ደቂ ኣንስትዮ ማዕረ ደቂ ተባዕትዮ ጥራሕ ዘይኮና፣ ኣብ ገለ ጉዳያት እውን ልዕሊ ደቂ ተባዕትዮ ምንባረን ባዕላቶም ደቂ ተባዕትዮ ተጋደልቲ ዝምስክርዎ ሓቂ እዩ። ኣብ ኲናት ውዒለን ባዕላተን መግቢ ሃሰስ ብምባል ንብጾተን ይዕንግላ። ኣብዚ ኣጋጣሚ ዝበዝሑ ምስኣተን ብምዃን ንጸላኢ ክቑሽምዱ ዝውዕሉን ዝሓድሩን ተጋደልቲ ኣብ ዕረፍቲ ክህልዉ ይኽእሉ እዮም። ንሳተን ግን ከምኣቶም ኣብ ክንዲ ዘዕርፋ፣ ንዓታቶም ሓኖኽ ዝኾኖም መግቢ ኣብ ምድላውን ላዕልን ታሕትን ዝብላ። እዚ ጥራሕ እውን ኣይኮነን። ኣብ ግዜ ዕረፍትን ምዝናይን እውን ስቕ ኣይብላን እየን። ብፍላይ ናይ ጽሬት ጉዳይ ክለዓል እንከሎ፣ ንሩባ ኣብ ዝወርዳሉ እዋን ናይ ብጾተን ክዳውንቲ ተማሊአን ይሓጽባሎም። ደቂ ተባዕትዮ ግን ክንማልኣልክን ዝብል ዳርጋ የለን፣ እንትርፎ ውሑዳት። ስለዚ ኣብ ገድሊ ህዝባዊ ግንባር ደቂ ኣንስትዮ ተጋደልቲ ኣብ ገለ ጉዳያት ልዕሊ ብጾተን ይዓያን ይደኽማን ከም ዝነበራ ዘነጽር ብዙሕ ጭብጥታት መሊኡ እዩ። ንሎሚ ክቡራትን ክቡራንን ተኸታተልትና፣ ኣብዚ ገድላዊ ህይወት ብምትኳር፣ ኣብ እዋን ምዝላቕ ካብ ውግእ ዒላ በርዕድ ክሳብ ውግኣት ደብረ ጥሉል ንዝነበረ ኩነታት ጅግንነት ናይ ሓንቲ ሓይልን ኣባላ ጓል ሻምበልን ዝፈጸምዎ ቅያ ጅግንነትን ዘነጽር ትሕዝቶ ሒዝናልኩም ቀሪብና ኣለና። ሰነዳት ህዝባዊ ግንባር ብምፍታሽ ኣርያም ጎይትኦም ከተንብበልና እያ። ሰናይ ምክትታል። ሻምበል ዶ ጓል ሻምበል? ብገነት ስዩም ሽጎም። ጓል ሻምበል ገድሊ ዘይሓደሳ ሕውስቲ መንእሰይ እያ ነይራ። ኣቦኣ ናይ ሻምበል ማዕርግ ዝነበሮ ወተሃደር ኢትዮጵያ ስለ ዝነበረ፣ ምስ ስድራ ቤታ ናብ ኣቑርደት፣ ኣስመራ፣ ባጽዕን መንደፈራን እናበለት እያ ዓብያ። ክሳብ ሻሙናይ ክፍሊ ኣብዘን ከተማታት ተማሂራ። ናይ ዝተፈላለዩ ከባቢታት ባህሊ ተላልያ ስለ ዝተሰለፈት ከኣ ማሕበራዊ ህይወት ገድሊ ኣይሓደሳን። ብዛዕባ ውልቀ ጅግንነታ ጌራቶ ዝበሃል ቅያን ክትፍትሽ ምስ እትፍትን ግዜ ስለ ዝነውሐን መሳቱኣ ስለ ዝሰሓቡን ስም ኣቦኣ እውን ብኣጋ ዝዝክሮ ኣይትረክብን። ምስላን ምንቅስቓሳን ኣብ ኣእምሮ ኣርባዕተ ሓሙሽተ መጋድልታ ተቐጂሉ እዩ ዝጸንሓካ። ክትይ ዝበለ ቁመት፣ ከደረይቲ፣ ረጓድ፣ ልዕሊ ኩሉ እትልለየሉ ፍሽኽታ፣ ደኣሊትን ኣድሃን ኣብ ማእከል ውግእ እትጨርቕ ድምብርጽ ዘይብላ ተጋዳሊት እያ ዝነበረት። ቅድሚ 35 ዓመት ዝተፈጸመ ታሪኽ እዩ። ኣብታ ፍጻመ ምስኣ ዝነበረ ወይ ዝወዓለት ክትረክብን ከተርጥብን እንዳ ክቱን ምጹን ክትኣቱ ኣለካ። ይትረፍ ንውዕሎኣ ብደቂቕ ዝደግም ቀራቢኣ እውን ኣይተረኽበን። ኣብ ሻድሻይ ወራር ኣብ ደብር ጥሉል ዝበሃል እምባ ካብ ግንባር ናቕፋ ተፈንቲታ ኣብ ዝወፈረትሉ ውግእ ምስ ሓይላ ኣብ ጸበባ ከም ዝኣተወት ይግለጽ። ነቲ ፍጻሜ ዝፈልጡ ኣለዉ ዝበሃሉ ብኽንደይ መከራን ቆጸራን ረኺብካ ተዘክሮኦም ስሕዩ ኣስማት ፈጸምቲ ታሪኽን ጓል ሻምበልን ክዝክሩ ኣይከኣሉን። ጓል ሻምበል ኣብ ውግእ ዒላ በርዕድ ጌራቶ ዝበሃል ፍጻሜ ስለ ዝተመሰጥኩ ነዛ ዛንታ ዝኸውን ምንጪ እየ ዝደሊ ነይረ። ኣዘንተውቲ ተጋደልቲ ብዝጸንሖም ባህሊ ኣሃዱኣዊ ኣገላልጻ ጌራቶ ዝበሃል ንጎኒ ገገዲፎም ናብ ጽንካረ ውግእ ዒላ በርዕድ እናዛዘዉ ንምንቅስቓሳ እናጎሰዩ ይተርኹ ደኣ እምበር ኣብቲ ፍጻሜ ብዙሓት እዮም ዝዝክርዋ። ብ1978 እዩ እቲ ብምፍራስ ድፋዕ ዓዲ ያዕቆብ ዝፍለጥ ውግእ ከባቢ ኣስመራ ብሓደ ኣንፈት 60 ታንክታትን ካልእ ኩሉ ዓይነት ኣጽዋር ሕብረት ሶቭየት ዝወፈረሉን ኣይንግዛእን ብምባሎም ጥራይ ንጹሃት ኤርትራውያን ብታንክታት ዝተረግጽሉ ጸሊም መዓልቲ እዩ ዝነበረ። ተጋደልቲ ህዝባዊ ግንባር ኣብ ፍጹም ከበባ ንኸይትኣቱ በብዝጥዕሞም ፈንጺጎም ድሕሪ ምውጻእ ብኣጻድፍ ዓንሰባ ወሪዶም ከባቢ ዒላ በርዕድ በጽሑ። ምዝላቕ ብጸቕጢ ጸላኢ ስለ ዝነበረ ተጋደልቲ ሳልስቲ ዝገበረ ሕሱም ጽምእን ጥሜትን ነበሮም። ኣብ ዒላ በርዕድ ከብቲ ምስ ተዓደለኦም መግቦም ንምድላው ናብ ሃተምተም ኣተዉ። ሰራዊት ህዝባዊ ግንባር ጥረ ስጋ ይኹን ጥረ ዕፉን ናይ ምብላዕ ልምዲ ስለ ዘይነበሮም ኣብሲሉ ክበልዕ ገለ ዕንጸይቲ ዝኣሪ፣ ገለ ማይ ዝወርድ፣ ገለ ዝሓርድ ኮይኑ ተዋፈረ። እቲ ወቕቲ ወቕቲ ቀውዒ እዩ። ዓፋፉን ተቓቒሑ ክጥበስ ሓዊ ዝጽበየሉ ወቕቲ። ተጋዳላይ ከም በዓል ዓቢ ውራይ ኣብ ምድላው ምግቢ ፋሕ ኢሉ እንከሎ ኣዘዝቲ ሰራዊት ኣብ መጻብቦ ዒላ በርዕድ ድብያ ንምጽዋድ ዘተ ክገብሩ ካብ ሰራዊቶም ተፈንተቱ። ኣጋ ግዜ እዩ። ጸላኢ ጸሊም ጽርግያ ሒዙ ብዙሓት ታንክታትን ልዕሊ 50 ተሽከርከርትን ኣኸቲሉ 40 ታንክታት ዝዓጠቐ ሓይሊ ኸኣ ኣብ ዓዲ ተከሌዛን ደጒሉ ብዝቐደመ ዓወት ተኣማሚኑ ወፈረ። ብዘይ ስክፍታ ሃብረንገቓ ሓሊፉ ቁልቁሎት ልቢ ትግራይ ወሪዱ ስንጭሮታት ባልዋን ዓዲ በርበረን ተሳጊሩ ዒላ በርዕድ ደበኽ በለ። ተጋደልቲ ናብቲ ዝነበርዎ ክሳብ ዝበጽሕ ኣየቕለቡሉን። ምሕረት ጓል ሻምበል እትርከቦም ሰለስተ ተጋደልቲ ማይ ክወርዱ ናብ ሩባ ገጾም ተበገሱ። ነዊሕ ከይከዱ ሲቪል ዝተኸድና መንእሰያት በቲ ጽርግያ ክሃድማ ረኣዩ። ኣቐዲሞም ድምጺ ተሽከርከርቲ ሰሚዖም ነይሮም እዮም። ኣተኪሮም እንተማዕደዉ ክልተ ዓበይቲ ሰብኡት ጽርግያ ጽርግያ ከም ዕቡድ እናጎየዩ ተኣለዩ ዘስምዕ ነጸላውቶም ፈልፈል ከብሉ ተዓዘቡ። እተን ታንክታት ኣብ ከባቢ እተን ከብቲ ዝሕረዳሉ ዝነበራ በጽሓ። በዓል ጓል ሻምበል እናጎየዩ ናብ መስርዖም ተመልሱ። እቲ ሓበሬታ በጺሑስ ድሮ ዝቐደሙ ድፋዕ ሒዞም ክተኾሱ ጸንሕዎም። ጀሪካናቶም ደርብዮም ናብ ዕጥቆም ጎየዩ። ተጋደልቲ ህዝባዊ ግንባር ብጽርግያ ዝኣተወን ብዓዲ ንኣምን ወሪዱ ብሓዱሽ ዓዲ ኣቢሉ ኣብ ከባቢ ዓዲ መስቀል ተዘርዩ ነበረ። ሰራዊት ኢትዮጵያ ንተጋደልቲ ኣጋ ምሸት ኣብ ድግሶም እግሪ እግሮም ሰዓቦም። ስጋ ተሓሪዱ ከይተቐልወ ብርንዶ ተተገይጹ እናረኣይዎ ዓፋፉን ተቓቒሑ ከይተጠብሰ ጥይት ቶግ በለት። ደቂ መሬት ዝተቐደመ ተበጅዩ ዘይተቐደመ ከም በርቂ ንጋድም ተበቲኑ መሬት ሓዘ። ብርሃነ ወልደ ገብርኤል ኣባል ብርጌድ 51 እዩ። ካብታ ክጠብሓ ዝጸንሐ ላም ሓደ ሰለፍ ኣብ ክሳዱ ተሰኪሙ ናብ ጎቦ ገጹ ጎየየ። ጓል ሻምበል ንድሕሪት ምልስ ኢላ ከምቲ ናይ ብርሃነ ሰለፍ ክትማላእ እግሪ እንተሓዘት ኢድ እንተሰሓበት ምፍላይ ኣበያ። ኣቲ ተመለሲ ጥራይ! ብኣእማን ሰሓትዋ። ምሕረት እናተሰውአት እያ ትዋጋእ። እናሰሓቐት ድፋዕ ሓዘት። እቲ ሃንደበት ዝተወልዐ ውግእ ናብ እሳተ ጎመራ ክቕየር ግዜ ወሰደን። ውግእ ዒላ በርዕድ ጸላኢ ባዕሉ ኣቀላጢፍዎ እምበር ንድብያ ዝተመርጸ መቕተሊ ቦታ እዩ ነይሩ። 501 ግብረ ሃይል ሓይሊ ጸላኢ ብዝሒ ኣጽዋር ኣሚኑ እምበር ኣብ ክንድቲ ዝጸብብ ጋብላ ቅርጺ መሬት ክኣቱ ፍጹም ንዕቀት እዩ ነይሩ። ተጋደልቲ ብቕልጡፍ ተወዳዲቦም ማዕረቲ ከጥቅዕ ብሰላሕታ ክጓዓዝ ዝወዓለ ጸላኢ ግብረ መልሲ ክህቡን ክታኾሱን ጀመሩ። ሕሩድን ግራውቲ ዕፉንን ኣብ ኢድ ጸላኢ ኣተወ። ማይ ክወርድ ዝተላእከ፣ ዕንጸይቲ ክኣሪ ዝወፈረ፣ መን ተመሊሱ መን ተማሪኹ ደሃይ ሓድሕድ ዘጣየቕ ኣይተረኽበን። ሰራዊት ኢትዮጵያ ዝሕላ ናይ ምብላዕ ብልጫ ስለ ዝጸንሖ፣ ነቲ ስጋ ሰሰሊዑ ኣብ ጅብኡ ከተቶም። ነቲ ዝተቓቕሐ ዕፉን ድማ ከም ቀናፍዝ ገሃጾም። ተጋደልቲ ብኣፈ ጾሞም ዳግማይ ኣብ ሄር ዝበለ ውግእ ኣተዉ። ጥሜት ንወንን ዕላማን ኣይሰዓሮን። ተጋዳላይ ሃንደበትነት ጸላኢ መንጢሉ፣ ብልጫ ኣፍልጦ ናይቲ ከባቢ ተጠቒሙ፣ ሕነቲ ቅድሚ ሳልስቲ ዘጋጠሞ ክሳራ ክኸፍል ብሓራን መንፈስ ንጸላኢ ብዒዖ ተቐበሎም። ውግእ ዒላ በርዕድ እቲ ብንዕቀት ዝተፈንጭሐ ብኣጽዋር ሕብረት ሶቭየት ተገሚሉ፣ ውግእ ካራማራ ኣብ ሰሜን ክድገም እዩ እናበለ ዝወፈረ ግብረ ሓይሊ 501 ከም ውሕጅ ኣብ መንጎ ክልተ መጻብቦ ኣተወ። ነቲ ሰራዊት ሓንቲ ዓባይ ፈንጃሪት ፈንጂ ታንክ ካራማራ ዝተጻሕፎ ሕብራዊ ጨርቂ ባነር ዝተሰለመት መሪሓቶ፣ ክልተ ታንክታትን ኣጋር ሰራዊትን ኣኸቲሉ ቢንቶ ዒላ በርዕድ ሰጊሩ ክሳብ ዓዲ መስቀል ተቐልቀለ። ብሬን ሒዙ ኣብ ጽርግያ ተገቲሩ ዝጸንሐ ኣባል ከቢድ ብረት ተጋዳላይ ኣነጻጺሩ ተኮሰ። ካራማራ ትኪ በኾኽ ኣበለት። ነቲ ትኪ ስዒቡ ቀጠልያን ቀይሕን ሕብሪ ናብ ሰማያት ዓረገ። ጓል ሻምበል ባልባል ኢላ ተቓጺላ፣ ዓሺ ኣሆ ኢላ ዕልልታ ደርጓሓቶ። ካራማራ ተቓጺላ ነቲ ጸቢብ ጽርግያ እውን ዓገተቶም። ብድሕሪኣ ዝነበረት ታንክ ንድሕሪት ክትጥወ ኣብ ደንደስ ጽርግያ ተጎንበወት። እታ ሳልሰይቲ ጎማ ዝእግራ ኣምፊብያን ጠያይት ስለ ዘርከባ ታንከኛኣ ገዲፍዋ ሃደመ። ዕራርቦ ምስ ኮነ ውግእ ዒላ በርዕድ ካብ ያዘው ያዘው ናብ ሓዞ ሓዞ ተቐየረ። ኣባላት ብርጌድ 51 ኣብ ማእከል ጽርግያን ከባቢኡን፣ ብርጌድ 58 ብሸነኽ ምዕራብ ብወገን ሓድሽ ዓዲ ጉሽን ዋስ ደንባን ኣሰሩ። ክሳብ ሰዓት 10 ምሸት ብኽልቲኡ ወገን ህጁማት ቀጸለ። ንጽባሒቱ ወጋሕታ ክልተ ቦጦሎኒ ናይ ብርጌድ 23 ካብ ዓዲ መስቀል ተበጊሰን ብሰሜን ብወገን ቶሮንካ ናብ ዘሎ ተረተር ደየቡ። ንጸላኢ ብኹሊቱ ንሱ ናብ ምዕራብ እናገስገሰ ብሰሜኑ ናብ ቀረጫ ተነቒቶም ንዓዲ በርበረ ወረዱ። ነተን ኣብ ባልዋ ወሪደን ኣብ ከባቢ ዓዲ በርበረ ተሰሪዐን ዝነበራ ታንክታት ብኣርፒጂ ብኩሊተን ኣተውወን። ኣብ ዓዲ በርበረ ፍጹም ምትሕውዋስ ኮነ። ብርሃነ ዝበሃል ኣባል ብርጌድ 23 ኣርፒጂ ዓጢቑ ብቐረጫ ወሪዱ ክሳብ ዓዲ በርበረ ምስ ተቐልቀለ ዝተሰርዓ ታንክታት ርእዩ ሕሩድ ከም ዝረኣየ ዝብኢ ካዕካዕ ኢሉ ሰሓቐ። ኣርፒጂ ኣነጻጺሩ እናመረጸን ሓሓሊፉን ሓሙሽተ ታንክታት ኣቃጸለ። መሬት ምስ በርሀ ኣብቲ ናይ ኢድ ብኢድ ውግእ ዝተማረኸት መምህር ግደይ ነጋሽ፣ "ኪድ ከምዚ ሕጂ፣ ሞት ከም ኣዳም" ጨደረት። ኣጋር ሰራዊት እናዓለለ ተሓዋወስ ኮነ። ብርጌድ 58 ብምዕራብ ብበዓል ጎሽን ሓድሽ ዓድን፣ ብርጌድ 51 ብማእከል ጽርግያ ክሃጅም ምስ ጀመረ፣ ሽሾ ሰራዊት ናብቶም ዓዲ በርበረ ወሪዶም ብድሕሪኡ ዝኣተውዎ ተጋደልቲ ተመሊሱ ተሓዋወስ ኮነ። ውግእ ዒላ በርዕድ ቅልጡፍን ርሱንን እዩ ነይሩ። ጸላኢ ኣብ ቅርጺ ሀ ኣትዩ ዝተሃርማን ዘይተሃርማን ተሽከርከርቲ ብባርዕ ነዳዲ ተለኻኺመን ቃልቃል በላ። ከባቢ ዒላ በርዕድ ከም ሽዑ ገይሩ ብመሻሉን ዓፋፉንን ተሰጊዱ ይፈልጥን። ብናይ ክልቲኡ ወገን ተኹሲ ካብ ዓዲ በርበረ ክሳብ ዓዲ መስቀል ሃልሃልታ ሓውን ትክን ናብ ሰማይ ዓረገ። ኣብ ጣሻ ናይቲ ጀራዲን ዝጸንሓ መናቲለ ካብ ተኹሲ ናብ ሓዊ፣ ካብ ሓዊ ናብ ተኹሲ ክልብለባ ምርኣይ መሊሱ ጽልኣት ውግእ ዘዛይድ ተርእዮ ኮነ። እቲ እናረኣየን እናሰምዐን ጥውይዋይ ጽርግያ ሃብረንገቓ ወሪዱ ጸቢብ ጽርግያ ባልዋ ሒዙ ዓዲ በርበረ ሓሊፉ ብዘይነግ ፈረግ መጻብቦ ዒላ በርዕድ ዝኣተወ ጸላኢ ንነዊሕ ረፋድ "ተኸቢበ ኣለኹ፣ ናይ ሓይሊ ኣየር ረዳት ይገበረለይ" በለ። ነፈርቲ ውግእ ኢትዮጵያ ዝበዝሕ ግዜ ንሰራዊተን ለኪመን እኳ ዝሃርማ እንተኾና፣ ኣብ ውግእ ዒላ በርዕድ ግና ሕሉፍ ነይሩ። እቲ ኣብ ማእከል ጣሻ ኣእካልን ጀራዲንን ኮይኑ ዝዋጋእ ዝነበረ ሰራዊት ረዳት ሓይሊ ኣየሩ ነቲ ብንግህኡ ክባራዕ ዘርፈደ ኣእካልን ሓጹር ጀራዲን ዒላ በርዕድን ተቓጻሊ ናፓልማት ከስከሰሉ። ተጋደልቲ ካብቲ ዘዝተጸግዕዎ ገረብ ናፓል ነጠቦም። "ኩሉ ሓደ እዩ፣ ተኾባኾብ" እናበሉ ንጸላኢ ሃጀምዎ። ተኽሽኖ ብዝብል ሳጓ ትጽዋዕ ዝነበረት ኣባል ብርጌድ 51 ድምጻዊት ለተጋብር ኣጽብሃ ኣብ ማእከል ውግእ ደው ኢላ፣ "ወራር ንሰምሃር ውዲት ናይ ኣግለስቲ ምስ ገዚፍ ሰራዊት ኣጽዋራት ምስ ታንኪ" ደረፈት። ሓንቲ ጋንታ ናይ 51 ኣብቲ ካብ ጽርግያ ንሸነኽ ምዕራብ ዝርከብ ገፊሕ ህንጻ መእተዊ ረኺባ ድፋዕ ሒዛ እናተዋግአት፣ ሰራዊት 501 ግብረ ሓይል ብድሕሪኣ ተጠውዩ ኣኽበባ። ኣባላት ናይታ ጋንታ ጸላኢ ነታ ዝኣተወትላ ኣፍ ደገ ከም ዝዓጸዋ ምስ ኣረጋገጹ፣ ንሳቶም ብውሽጢ ጸላኢ ብደገ ውግእ ከፈቱ። ውግእ ዒላበርዕድ ቅርጺ ዘይብሉ ውግእ ስለ ዝነበረ፣ ገለ ብጾቶም ንጸላኢ ብድሕሪኡ ምስ ተጠውዩ፣ ጸላኢ ናብቲ ካንሸሎ ኣተወ። ጭርጭር ዓቢ ደብ ዝመስል ኣብ ሓደ ካንሸሎ ናይ ክልቲኡ ወገን ወተሃደራት ተሸራደዱ። እታ ኣብ ርሱን ውግእ ደው ኢላ ወራር ንሰምሃር ውዲት ናይ ግለስቲ ዝደረፈት ለተጋብር ኣጽብሃ ተኽሽኖ እትርከቦም ተጋደልቲ ከፊላ፣ ጋንታ ግራራሕ ካብቲ ከበባ ወጸት። ኣብ ከባቢ ጽርጊ ዓሪዶም ዝነበሩ ተጋደልቲ ብምብራቕ ብዓዲ በርበረ፣ ብምዕራብ ብወገን ሓድሽ ዓዲ ተኹሲ ዝጻዕጽዖ ጸላኢ ናብ ማእከል እናተኣከበ፣ "ጉሉቕ! ጉሉቕ!" ኢሉ ኢዱ ክህብ ከም ዝደለየ ኣስተብሃሉ። ምስ ብዝሑን ብድሕሬኻን ቅድሜኻን ዘሎ ኩነታት ውግእ ክትግምግም ኣሸጋሪ ስለ ዝነበረ፣ እንትርፎ መጸግዒ ሒዝካ ምትኳስ ኢድካ ሃብ ዘብል ህሞት ኣይነበረን። ጓል ሻምበል ሓዳስ እያ ነይራ፣ ብነፍሳ ግን ተላጋጺት። ኣብ ውግእ ድንብርጽ ዘይብላ፣ ወላ መሬት ቀውጢ እንከላ ላግጺ ዘይፍለያ። ኣብታ ህሞት መሬት ትቃጸል እያ ነይራ። ንድሕሪት ዘምልስ ወይ ኣማራጺ ዝህብ ኩነት ስለ ዘይነበረ፣ ሓዊ ረጊጽካ ምሕላፍ እዩ ነይሩ እቲ ምርጫ። ጓል ሻምበል ጠኒና ክትሰግር እናጎየየት እንከላ፣ ኣንፈቱ ዝጠፍኦ ወተሃደር ካብቲ ዝቃጸል ጣሻ መሽኮት ኢሉ ውትፍ በላ። ክልቲኦም ኣዝዮም ስለ ዝተቐራረቡን ዝሰንበዱን፣ ኣብ ክንዲ ትትኩሰሉ ዝትኩሰላ ተጠማሚቶም ደው በሉ። ንዘይተጻባኣካ ኣይትጻባእ። ከመይ ኢሉ ከም ዝመጸላ ሰላም ክትብሎ ኢዳ ወስ ኣበለትሉ። ብቐደማ ሰሓቒትን ጨራቒትን ስለ ዝኾነት እውን ፍሽኽ በለቶ። እቲ ወተሃደር ብረቱ ደርብዩ ኣጸቢቑ ቀረባ። ብረቱ ስለ ዘውረደ ብዝያዳ ተኣማሚና ከምዛ ቀደም ትፈልጦ ሰላም በለቶ። ብፍርሂ ልቡ ክትወጽእ ዝደለየት ወተሃደር ናብ ሰፈራ ተመልሰት። ብድሕሪኡ ኮይኖም ነቲ ፍጻመ ዝተዓዘቡ ወተሃደራት ጸላኢ ካብቲ ብላዕሊ ሓዊ ብታሕቲ ሓዊ ተኣጒድዎም ናብ ዘብልዎ ጨኒቕዎም ዝጸንሐ ኩነታት ወጺኦም ኢዶም ክህቡ ጀመሩ። ኣባላት ናይታ ጋንታ ካብ ናይ ተቖሻመድን ተፋጠጥን ሃዋሁ ቁሩብ ትንፋስ ስለ ዝረኸቡ፣ "ጓል ሻምበል ተቐበልዮም፣ ሰላም እናበልኪ ኣሕልፍዮም፣ ተቐበልዮም ኢኺ" ሰሓቑን ጨረቑን። እዚ ኣብ ናይ ሞትን ሕየትን እዋን ጓል ሻምበል ዝወሰደቶ ስጉምቲ ንህይወት ናይቶም ወተሃደራት ኣድሓነን ዝነበረ ወጥሪ ንግዚኡ ኣህደአን። ኣጋ ምሸት ጓል ሻምበል ካብ ሓደ ዝወደቐ ወተሃደር ስረ ገፈፈት። ጅቡኡ ገለ መሊእዎ ስለ ዝነበረ ከበዳ። ክትፍትሽ ኢላ ኢዳ ኣብቲ ጅቡኣ ኣእተወታ። ለምለማ። ቁልቁል ኣፉ ገበረቶ። ጥረ ስጋ ዘርጠብ በለ። ስጋ ስታላ ዒላበርዕድ ቆፍኡ ይጸሮ፣ በላዒኡ ኣይነኣዶ፣ ንዓና ዘይጠቅም ንዓኻ ከመይ ገይሩ ክጠቕመካ? ኢላ ስረኣ ጠቕሊላ ናብ መስርዓ ተሓወሰት። ውግእ ዒላበርዕድ ኣብ ካልኣይ መዓልቱ ብፍጹም ምድምሳስ ግብረ ሓይሊ 501 ክዛዘም እናተባህለ፣ ጸላኢ ግንባር ደጎሊ ኣፍሪሱ ናብ ጎላጉል ሽዕብ ስለ ዝተኻዕወ፣ ከበባ ገዲፍካ ዝሓዝካ ሒዝካ ኣርክብ ኮነ። ጓል ሻምበል በቲ ዝገበረቶ ይነቕፉኒ ዶ ይኾኑ ኢላ ኣይተሰከፈትን። በንጻሩ ሓለፍታ ብዘርኣየቶ ጥበብ ምምራኽ ጸላኢኣ ተደነቑ። ንኻልኦት ድማ ምሩኽ ዘይምቕታል ዘለዎ ረብሓ ኣብ ምሕባር ጽቡቕ ኣብነት ኮነት። ኣብቲ ዕርዲ ጽንዓት ዝኾነ ግንባር ናቕፋ ካብ ሳልሳይ ክሳብ ሓሙሻይ ወራር ብትብዓትን ጅግንነትን ዝመከተ ወራራት ጓል ሻምበል ብርኽ ኢላ እያ ትረአ። ኣብ ምስካም ዓበይቲ ኣጉናድ መህደሚ ድፋዕ ቅድሚት ትስራዕ፣ እናተዋዘየት ትዋጋእ። ከምቲ ጓል ሻምበል ዘርኣየቶ ጥበብ ምምራኽ ብልሒ እዩ እናተባህለ ኣብነት ኮነት። ኣብ ድሮ ሻድሻይ ወራር 14 ለካቲት 1982 ሓንቲ ሓይሊ ካብ ብርጌድ 51 ሰለስተ ጋንታ ካብ ቦጦሎኒ 2 ተዋጺአን ሓይሊ ኣቖማ። ጓል ሻምበል ምስታ ሓይሊ ተመደበት። እታ ኣሃዱ ብዝሓ ሓይሊ ቅርጻ ግን ብርጌድ ነበረ። መራሒ ብርጌድ ብርሃነ ጸሃይን ማእከልነት ቦጦሎኒ ምሕረተኣብ ጸገዳይን ምስኣ ተመደቡ። ዮሃንስ ጸጋይ ጆን ከኣ ማእከልነት ሓይሊ። ከቢድ ዕማም ተዋህባ። ግብ ዝበለ ጸላም እዩ። ተረጊጹ ብዘይፈልጥ፣ ብመጽናዕቲ ዘይተመርጸ መገዲ፣ ብቐትሪ ካብ 3 4 ሰዓት ዘይወስድ፣ ብጸላምን ብሃውርን ልዕሊ 10 ሰዓት ተጓዒዛ፣ ደብር ጥሉል ዝበሃል እምባ ሓኾረት። ጸላኢ ሳልሳይ ክፍለ ጦር ዝሰመዮ ኣሃዱኡ ካብ ኣፍዓበት ነቒሉ ሰሜናዊ ምብራቕ ኣፍዓበት ሒዙ ብሩባ ናሮ እናተሓብአ ደብዓት በጽሐ። ጸላኢ ደብዓት ክሳዕ ዝበጽሕ ኣንፈቱ ናብ ሳሕል ድዩ ወይስ ንምዕራብ ተመሊሱ ናብቲ ንናቕፋ ዘጥቅዕ ዝነበረ መበል 17 ክፍለ ጦር ብድሕሪ ናቕፋ ተጠውዩ ክሕግዞ ዝተፈልጠ ኣይነበረን። እተን ሰለስተ ጋንታታት ጸላኢ ናብ ዘብሎ ክከታተላን እንተገጠመን ክሕብራን ከጻንሓን ተልእኾ ተዋህበን። እታ ሓይሊ ንጸላኢ ቀዲማ ደብር ጥሉል ደየበት። ደብር ጥሉል ብሓደ ስም ዝጽዋዕ ካብ ከባቢ ደብዓት ሰልሰለት ሒዙ ናብ ሰሜናዊ ሳሕል ዝቕጽል፣ ንገዛእ ርእሱ ብሓደ ግንባር ዝዓጹ ሰራዊት ዘይዕጾ ስብርባር መሬት ስንጭሮታት ዝበዝሖ ሰፊሕን ጋሕታንን እምባ እዩ። ዕለት 15 ለካቲት 1982 ወጋሕታ ጸላኢ ኣንፈቱ ካብ ሰሜን ናብ ምዕራብ ጠውዩ ውሑድ ዓቕሚ እናሰደደ ንስንጭሮታት እቲ ጎቦ ክፍትሾ ጀመረ። ሳልሳይ ክፍለ ጦር ነቲ ብናቕፋ ፊት ንፊት ገጢሙ ክፍንጥስ ዝተመደበ መበል 17 ክፍለ ጦር ክሕግዝ ከም ዝተላእከ ተነጸረ። ሳልሳይ ክፍለ ጦር ብደብር ጥሉል ሓኺሩ ጎልጎል ኣግራዕ ወሪዱ ኣብ ዓንቀር ጸሊም ዝርከብ ማይ ተቖጻጺሩ ናብ ሕሽክብ ደጀን ህዝባዊ ግንባር ዘራኽብ ጽርግያ በቲኹ ንግንባር ናቕፋ ካብ ደጀን ነጺሉን ብድሕሪት ተጠዊን ከጥቅዕ ከም ዝዓለመ ተፈልጠ። እታ ካብ 100 ተጋደልቲ ዘይትሓልፍ ሓይሊ 51 በዓል ሚዛን ጓል ሸምሸማ፣ በላይነሽ ጓል ዮናስ፣ ኣዘነጋሽን ምሕረት ጓል ሻምበልን ዝርከበአን ገዳይምን ሓያላትን ተዋጋእቲ ነበራኣ። ኣብታ ሓይሊ 20 ዝበጽሓ ደቂ ኣንስትዮ ነበራ። ኣብታ ህሞት እታ ሓይሊ ን2 ዓመት ዝተጸበየቶ ምስሊ ሻድሻይ ወራር ረኣየት። እቲ ክብደት እንክጅምር ሓንቲ ሓይሊ ኣንጻር ክፍለ ጦር ጸላኢ ብዝሑ ካብ 7 ክሳብ 8,000 ይበጽሕ። ነቲ ዝበጽሓቶ ስንጭሮታት ሒዛ ንዘዝመጻ ፈታሺ ሰራዊት ክትከላኸሎ ወዓለት። ኣብቲ ቀዳማይ መዓልቲ ደብር ጥሉል ብግመ ተሸፊኑ ስለ ዝወዓለ፣ እታ ሓይሊ ብዘይካ ንዘዝመጻ ክትከላኸል ንክፍለ ጦር ከተጥቅዕ ኣይተበገሰትን። ብዙሕ መስዋእትን መውጋእትን ስለ ዘየጋጠማ ድማ ምስ ሙሉእ ሞራላን ሓይላን ሓደረት። ናይታ ሓይሊ ሓለፍቲ ሓይሊ ምስ ክፍለ ጦር ክትገጥም፣ ክትከላኸል፣ መልእኽቲ ከተመሓላልፍ ገምጊሞም ነፍሰ ቅትለታዊ ውግእ ምዃኑ ተረድኡ። መራሕቲ ጋንታታት ጣዕመ ጎይትኦም፣ መሓሪ ትካቦ፣ መልኣከ ወዲ ቀሽን ተኽለ ብርሃን ሞባእን ጋንታታቶም ኣወሃሂዶም ክምክቱ ንመስዋእቲ ድልዋት ኮኑ። ረዳት ክሳዕ ዝመጾም ክምክቱ ድማ ወሰኑ። ምስታ ሓይሊ ክልተ ሓደስቲ ፊተውራሪ ነበሩ። እቶም ሓለፍቲ ክስዕብ ዝኽእል ግጥም ቀሊል ከም ዘይከውን ገምጊሞም፣ ነቶም ሞናጁስ ንድሕሪት ግልጽ ከይበሉ ክሳብ ዝደኽሙ ካብቲ ዝነበርዎ ኣንፈት ንምዕራብ ከይዶም ክእለዩ ሓበርዎም። ውግእ ደብር ጥሉል ኣብ ቀዳማይ መዓልቲ ደሓን ወዓለ። ካብ ቀንዲ ግንባሮም ግንባር ናቕፋ ኣዝዮም ተፈንቲቶም ስለ ዝነበሩ፣ ዝጎደሎም ዕጥቅን ስንቅን ካብ ቅድሚኦም ምዃኑ ዝለመድዎ ናብራ ገድሊ እዩ። ኣብ ዕጥቆም ዝነበረ 300 ጠያይት መራፈዲ ጥራይ እዩ። ካብቲ ንኽልቲኦም ዝኸውን መተኾሲ ጠያይት ሒዙ ዝወፈረ ሰራዊት ጸላኢ ምእንቲ ክማቐሉ ንገለ ወተሃደራት ክሳብ ዝጽግዕዎም ይጽበይዎም እሞ ውትፍ ምስ በልዎም ሓደጋ ይወድቅዎም። ጓል ሻምበል ቀንዲ ተዋሳኢት ናይዚ ድራማ ዝመስል ስራሕ ነበረት። ኣብ ካልኣይ መዓልቲ 16 ለካቲት 1982 ግመ ደብር ጥሉል ኡፍ ኢልካ ከም ዝዘረግካዮ ዓፍራ በኒኑ ተበቆጸ። ሓይሊ በብዘላቶ ንቕድሚኣ ኣቋመተት። ሩባታትን ስንጭሮታትን ደብዓት ብቐጠልያ ጎመዳ ዝመስል ሰራዊት ተተኽቲኹ። ማእከልነት ሓይሊ ዮሃንስ ጸጋይ ንተጋደልቱ፣ "ኣጆኹም ብጾት፣ ካብዚ ኣብ ትሕቴና ዘሎ ጸላኢ ኣብ ዕጥቅና ዘሎ ጠያይት ይበዝሕ። መጅሙዕ ዝበሃል ከይትትኩሱ። ሓንቲ ጥይት ንሓደ ወተሃደር ብተመልከተለያ" እናበለ ነውነጀው በለ። ጓል ሻምበል፣ "ኣብ መዓንጣና ዘሎ ሓሞት ሙሉእ" ናይ ዓወት ምልክት ገበረትሉ። ውግእ ተጀመረ። ዮሃንስ ጸጋይ፣ "ሃለው በርቂ፣ ሃለው፣ ሃለው ዘብጢ፣ ሃለው ወቕዒ" ላዕልን ታሕትን እናበለ ብንግሆ ብመንጣሊ ብረት ገሶምኦ። ዓረፈ፣ ኣዕረፈ፣ ጾሩ ናብ ዝተረፉ ሓለፈ። ሳልሳይ ክፍለ ጦር ኣብ ቀዳማይ መዓልቱ መሕለፊ ክፍትሽ ጥራይ ኣይወዓለን። ዓቕሚ ተኹስን ዝርግሐን ናይቲ ኣሃዱ ክግምግም ወዓለ። ኩነታት ምስ ኣረጋገጸ፣ ኣብ ካልኣይ መዓልቱ ንብምሉኡ ክፍለ ጦር ጉቶ ኢሉ ኣበገሶም። ብኹሉ ዓሚቑን በሪኽን ደብር ጥሉል ኣገዲሙ ድማ ሃጀመ። ንጸጋም እናመጠጠ ናብ እምድነ፣ ናብ ሰሜን ኣምሲሉ ጸኒሑ ኣብቲ ከባቢ ናብ ዝነበረ እንኮ ምንጪ ማይ ዓንቀር ጸሊም ንምሓዝ ከይተዋግአ ተኺሉ ዝሓልፍ ገዚፍ ክፋል ሰራዊት ከስሉኽ ፈተነ። እታ ሓይሊ በቲ ህጁም ተመቓቒላ እንከላ፣ ገለ ተጋደልቲ ነቲ ዘግፍሕ ዝነበረ ሓይሊ ክስዕብዎ ተገደዱ። ሓንቲ ጋንታ ከቢድ ብረት ብቕድሚኡ ጸኒሓ ክትቃወሞ ምስ ጀመረት፣ ገስጋሱ ኣህዲኡ ጠጠው ጠጠው በለ። ናብተን ክልተ ጋንታ ዝፈሰሶ ሽሾ ሰራዊት ናብ ጉጅለታት መቓቒሉ ብኣርባዕተ ኩርናዕ ከም ዝተኾሱ ገይሩ በታተኖም። ብረት ዝሓዘ፣ ኣብ ጉንዲ እምኒ ዝተጸግዐ፣ ነብሱ ዝቐበጸ ሰብ ግን ብቐሊሉ ኣይሰዓርን እዩ። ጓል ሻምበል በዓል ብሬን ኣምሪሖም ክሃጅሙ ምስ ረኣየት፣ ንወዲ ገልገል ዝበሃል ወዲ መስርዓ፣ "ዋይ ንዕቀት! በዓል ብሬን ኣብሪሐን ክሃጅማ? ተመልከተለይ ወዲ ገልገል" ኢላ ተደቢራ ነቲ በዓል ብሬን ራዕ ኣበለቶ። ወዲ ገልገል ናቶ ዝዓጠቐ ብጻያ ተኲሱ ዘይስሕት ነበረ። ፋሕ ጭንግራሕ ምስ ኣእተወሎም፣ "ውድብካ ክሳብ ትረድኣካ ተኩስ፣ ትንፋስካ ክሳብ ትሓልፍ ተኩስ፣ ኣብ ዝረኸብካዮ እምኒ ተጸጊዕካ ተኩስ፣ እንተ ተሰዋእና ኣብ መሬትና ኢና ንቕበር" እናበለት ናይቶም ዝተሰውኡ እናሸፈነት፣ "ህዝባዊ ግንባር ውድብ እዩ። ክንዋጋእ ከለና ውድብ፣ ክንስዋእ ከለና ውልቀ ሰብ ኢና። ውድብና ብድሕሬና ኣሎ" በለት ጓል ሻምበል። በርባዕተ ኩርናዓት እናተገምጠለት ክትታኾስ፣ ውጉኣት ክትኣሊ፣ ክትጭድር ሙሉእ መዓልቲ ወዓለት። ነቲ ንየማን ወጢጡ ዘግፍሐ ጸላኢ ክትከታተል ዝተፈንተተት ጋንታ መሓሪ ግራራሕ ናብ ጉጅለታት ፋሕ በለት። ኣብ ዝተበታተና ጉጅለታት ኮይና ኸኣ መኸተኣ ቀጸለት። ዕለት 16 ለካቲት 1982 እዩ። ሓንቲ ሄሊኮፕተር ካብቲ ናይ ውግእ ቦታ ኣዝያ ርሒቓ ዓሊባ ቀልጢፋ በረረት። ድሕሪ 2 ሰዓት ኣቢሉ ሓደ ወተሃደር ዓቢ ካኪ ቦስጣ ኣብ ኢዱ ሒዙ፣ "ጌትነት፣ ወርቅነህ፣ ጌታቸው፣ ጓዶች" ዓው ኢሉ ክጽውዕ ሰምዕዎ። ኩሎም በጥ ኢሎም ንተኹሲ ተዳለዉ። እንተረኣዩ እቲ ወተሃደር በይኑ ይጽውዕ፣ ይከታተልዎ። እናጸውዐ መገዱ ይቕጽል። ኣብ ጥቕኦም ምስ በጽሐ ሓደ ኣምሓርኛ ዝኽእል ተጋዳላይ፣ "ና ወደዚህ ጓድ፣ ንዓ በዚ ብጻይ" በሎ። እቲ ወተሃደር ሰጋእ መጋእ ከይበለ ነቲ ተጋዳላይ ሰላምታ ሃሪሙ ነታ ቦስጣ ሃቦ። እቲ ተጋዳላይ ተቐቢሉ ካብን ናብን ርእዩ፣ "እሺ ጓድ፣ ተቐመጥ። ሕራይ ብጻይ ኮፍ በል" በሎ። ማይ ኣስትዮም ካብ ብጾቱ ዝሰለብዎ ጉስማጥ ሃብዎ። በሊዑ ሰትዩ ረጊኡ ኮፍ በለ። ዳርጋ ኩሉ ተጋዳላይ ዝማረኾ ወተሃደራዊ ክዳን እዩ ተኸዲኑ ነይሩ። እቲ ወተሃደር ምስኡ በምሓርኛ ኣብ ሕድሕዶም ብትግርኛ ክዛረቡ ምስ ተዓዘበ ሃንደበት እርንብ ኢሉ ኮፍ በለ። "ኣንታ እንታይ ደኣ ኩልኹም ትግርኛ ትዛረቡ?" ኢሉ ተጸዊጉ ጠመቶም። እቲ ካርታን መልእኽትን ዝሓዘ ጶስጣ ዝተቐበሎ ተጋዳላይ፣ "ንሕና ወንበዴታት ኣይኮናን፣ ተጋደልቲ ኢና፣ ንሰላማዊ ሰብ ኣይንቐትልን ኢና፣ ኣጆኻ" በሎም። ሰብ ኣብ ደቓይቕ ይጽለል እዩ። ተጸሊሉ፣ ዓቢዱ፣ ናብ ዘብሎ ጨኒቕዎ ኣብ መሬት በጥ ኢሉ ተፋሕሰ። ነንጭዋ ዓጽረ ሞታ ንድሙ መጻወቲታ ከም ዝበሃል ንሱ ይፈሓስ ንሳቶም ይስሕቁ። ንዕኡ መዛነዪ ረኺቦም እምበር ተወጊኣ ኣብ ጽላል ዘውግዕዋ ብጸይቶም ጸላኢ ምስ ደፍአ ረኺብዋ ወተሃደራት ብባሬላ ተሰኪሞም ክወስድዋ ብኽሻፋ ሪኦማስ ከትርፍዋ ተዋጊኦም ስለ ዘይተዓወቱ ሓሪሮም እዮም ነይሮም። ካብተን ብፊት ዝገጠማ ክልተ ጋንታታት ዳርጋ ኩሎም ኣባላት ናይቲ ኣሃዱ ውጉኣትን ስዉኣትን ዝኾኑሉ ጸሊም መዓልቲ ሻዱሻይ ወራር ነበረ። ጋንታ ጣዕመ ጎይትኦም ምስ ተኸበት ጋንታ ተኽለ ብርሃን ሞባእ ክትረድእ ተጸንበረት። ማእከልነት ጋንታ ወዲ ሞባእ ተሰዊኡ። መራሕቲ መሳርዕ ክሳብ ዝስውኡ ንሬድዮ ወዲ ሞባእ ተቐባበሉላ። ጸላኢ ተጋደልቲ ቅጭ ሕርሙ ዝብልዎ መነጸር ዘለዎ ብረት ስለ ዝዓጠቐ እቲ ብረት ሬድዮ ናብ ዝሓዘ ሓላፊ ዓለመ። ጓል ሻምበል ዕለት 18 ለካቲት 1982 ኣብ ደብር ጥሉል ተወጊኣ ኣብ ጎኒ ስውእቲ በላይነሽ ጓል ዮናስ ራዕ ኢላ ወደቐት። እታ ኣብ ዓውደ ውግእ ምሩኽ ሰላም ብምባል እትድነቕ ተጋዳሊት ብኸቢድ ተሃሪማ ኣብ ኢድ ጸላኢ ከይትኣቱ እናተገማጠለት እንከላ ሓደ ወተሃደር ኣብ ልዕሊኣ ደው ኢሉ ረገጻ። ካብ ዕጥቁ ካራ ኣውጺኡ ኸኣ ንኽዳውንታ ዘጋገሎም። ደማ እናፈሰሰ ጦባ ሒዙ በቲ ኻራ ስልዕልዕ ኣቢሉ ኣንጠልጢሉ ረኣያ። "ኣንቲ ሸርሙጣ ይሕሸኪ ዶ?" ኢሉ ድማ ኣፍጢጡ ጠመታ። ጓል ሻምበል ርእሳ ብሓይሊ ኣቕንዕ ኣቢላ ምስቲ ከቢድ ቃንዛ፣ "ንዓይ እምበር ንህዝባዊ ግንባር ኣይትቐትሎን ኢኻ። ስድሪ ከይከድካ ማዕሪ ክትወድቕ ኢኻ" ኢላቶ ርእሳ ከተውድቕ ሃና ጓል ማኦ ትከታተላ ነበረት። እቲ ወተሃደር ብኻራ ስለ ዘይጸገበላ ብረት ተኺሉ ኣዳገማ። ሳልሳይ ክፍለ ጦር ቀንዲ ዕላምኡ ነታ ሓይሊ ምቕታል ኣይነበረን። ንዓኣ ጥሒሱ ብዘይ ምድንጓይ ኣግራዕ ወሪዱ ኣብ ዓንቀር ጸሊም ማይ ሰትዩ ዝቕጽል መደባት ክሰርዕ እዩ ነይሩ። መልክዕ ጉያ የለን ዘይምቕዳም፣ መልክዕ ውግእ የለን ዘይምስዓር ከም ዝበሃል፣ ሳልሳይ ክፍለ ጦር ኣብ ሳልስቱ ተሳዒሩ ተበታተነ። ከም እምነት ተጋደልቲ ህዝባዊ ግንባር ውድብ እዩ፣ ውልቀ ሰብ እዩ ዝበልዎ ኣሃዱታት ህዝባዊ ግንባር ካብ ደጀን ዝኸተቱን ካብ ግንባር ባርካ ንመብረቕ እዝ ን24፣ 21 ካልኣይ ክፍለ ጦራት በታቲኖም ናብ ሳልሳይ ክፍለ ጦር ተመሊሶም ንብጾቶም ረድእዎም። ንጸላኢ ብኣጻድፍ ናሮ ጓሓፍዎም። ውግኣቶም ኣውፂኦም ስዋኣቶም እናገናጸሉ እቶም ብኸንቱ ከይጠፍኡ ዝበቐቕዎም መናጁስ ኣብቲ ከባቢ ኮይኖም ኩነታት ክከታተሉ ስለ ዝጸንሑ ጸላኢ ካብ ርሑቕ ከሺፉ ብኣርቢጂ ሃረሞም። ክልቲኦም ተሰዊኦም ጸንሕዎም። ልዕሊ እቲ ዝኸፈልዎም መስዋእትን ከርተትን ከኣ ናይዞም መናጁስ መስዋእቲ ዘይወፅእ ስምብራት ገደፈሎም። ምሕረት ጓል ሻምበል፣ በላይነሽ ጓል ዮናስ፣ ሚዛን ጓል ሸማሸማ፣ ኤልሳ ቤት ትምህርቲ ሰውራ፣ ደሃብ ሬሳኣ ዝተሳእነ፣ ኣዘነጋሽን ካልኦትን ጀጋኑ ደቂ ኣንስትዮ ናይቲ ሓይሊ ዝርከብዎም ስዋኣት ብ18 ለካቲት 1982 ኣብ ዒላ ጸሊም ተቐብሩ። ጓል ሻምበል ታሪኽ ሰሪሓ ተሰዊኣ። ከም እምነታ ውድብን ውልቀ ሰብን ተልእኹኡ ፈጺሙ ዝወደቐትሉ ዕላማ ስለ ዝተዓወተ ተረሲዓ ኣይተረፈትን። ገድላዊ መዝገብ ታሪኽ ህይወታ ከም ዝሕብሮ ምሕረት ተስፋ ማርያም ገብሩ ብ1977 ተሰለፈት። ኣቦኣ ሻምበል ነበረ። ኣዲኣ ለተ ብርሃን ደሞዝ ትበሃል። ትውልዲ ዓዳ ኸኣ ዓረዛም። ተረኽቲ ብሪጋደር ጀነራል ብርሃነ ፀሃየ፣ ተጋዳሊት ቅዱሳን ኪዳነ፣ ሌተናል ኮሎኔል መሓሪ ትካቦ ከምኡውን ተጋዳሊት ትርሓስ ወልደ ማርያም። ይጥምጠም ጨጉሪ ገጥ ይብል ዕጥቂ ብረት ይዕምር ይዳሎ ብጥብቂ ቦምባ ይጭበጥ ይበርር እውን ዕፈይ ኣውያት ይስማዕ ዝብል ተገዲደ እንዳኣለይ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግነኩም። ዘለኣለማዊ ዝኽሪ ንሰማዕታትና። ዓወትና ሓፋሽ። እዋን ደርሆነኮ ኣብ ግዜ ወጋሕታ ተንስእ ተንስእ ይኸውን ምድላው ምልክታ ትዳሉ ተጋዳላይ ተዕምር ብረታ ሓርነት ኣብ ተኹሲ ክትከፍት ተፈታዊት ማሕታ ተፈታዊት ማሕታ። ይጥምጠም ጨጉሪ ገጥ ይብል ዕጥቂ ብረት ይዕምር ይዳሎ ብጥብቂ ቦምባ ይጭበጥ ይበርር እውን ዕፈይ ኣውያት ይስማዕ ዝብል ተገዲደ እንዳኣለይ። ይስገር ታባ ይዝለ ሩባ ኣስናኒ ንከሳ መናፊት ሕለባ ሰራውሪ ግተር መልክዕ ገጽ ቅየር ሽዑ ፈጠጥ ፈጠጥ ይብል ትዕሱም ዓስከር። እዋን ደርሆነኮ ኣብ ግዜ ወጋሕታ ተንስ ተንስእ ተንስእ ይኸውን ምድላው ምልክታ፣ ክዳሉ ተጋዳላይ ክዓምር ብረታ። ሓርነታዊ ተኹሲ ክትከፍት ተፈታዊት ማሕታ፣ ተፈታዊት ማሕታ። ይዝረግ ሓሞተን ሽዑ ረሸሽ ይብል ኣብራኽ፣ ንሞት ይጽበያ ወይ ከኣ ንምምራኽ። ዕጥቅታት ይወርድ ኣብ መሬት ይድርበይ፣ ምሽክንኪን ይኸውን ንድሕነት ክጽበይ። ብዓቕሊ ሓሊፉ ብጻይ ነታ መራር ኩነታት፣ ንድሕሪት ገዲፍዎ ነቲ ጥዑም ድሌታት። ሳላ ረኻጹ ጻምኡ ይብሰር፣ ኡፍ ኢሉ የስተንፍስ እቲ ዝሑል ኣየር። እዋን ደርህነቆ ኣብ ግዜ ወጋሕታ፣ ተንስእ ቅነጽ ይኸውን ምድላው ምልክታ። ትዳሎ ተጋዳላይ ተዓምር ብረታ፣ ሓርነታዊ ተኹሲ ክትከፍት ተፈታዊት ማሕታ፣ ተፈታዊት ማሕታ። ሓርነታዊ ተኹሲ ክትከፍት ተፈታዊት ማሕታ፣ ተፈታዊት ማሕታ።